መርሓባ ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ መቐጸልታ ናይቲ ብተኸታታሊ እነቕርቦ ዘለና ካብ ኣገረምቲ ዝኽርታት ገድሊ ብልሳን ገዲም ተጋዳላይ መሓመድ ኑር እድሪስ ብዝብል ኣርእስቲ ናይ እነካይዶ ዘለና ብተኸታታሊ ሎሚ ራብዓይ ክፋል ኢና ንቕጽል ዘሎና። ኣብ ዝሓለፈ ክፋላት ንዝተኸታተልኩም ኣብቲ ኮመንት ይኹን ቴሌፎን ብምድዋል ርእይቶታትኩም ኣካፊልኩም ኣለኹም። ክብረት ይሃበልና ንብል። ንገዲም ተጋዳላይ መሓመድ ኑር እድሪስ እውን በዚ ኣጋጣሚ ኣድናቖቶም ይገልጹልካ ኣለዉ። ኣኽብሮቶም ይኹን ኣድናቖቶም በዚ ኣጋጣሚ እንታይ ትብሎም? ወገነይ ጽግዐይ እንድዮም፣ ናተይ እንድዮም። ብሓቂ። ኩሉ ግዜ ናትካስ ናትካ እዩ። እወ። ዋላ ክፉእ እንተሊካ እውን ከጸብቐካ ዝደሊ እዩ። ስለዚ ኣነ ካብ ምስጋና ሓሊፈ ካሊእ ክብሎም ዝኽእል ነገር የለን። ምኽንያቱ ስለ ተገዳስነቶም ብቐጻሊ ንከምኡ ዝኣመሰለ መደባት ምስጋና የቕርብ። ኣብቲ ራብዓይ ክፋለይ። ጽቡቕ። ገለ ካብቲ ዝተቐበልናዮ ርእይቶ ማለት እዩ፣ እቲ ናይ ጽንኩርነት፣ ብፍላይ ከኣ ምስ ዕርቃን፣ ምስ ጥምየት ዝኸይድ እዩ ነይሩ። ብፍላይ ኣብቲ ምስ ጥምየት ዝኸይድ ክግለጽ ኣለዎ እምበር፣ ክሳዕ ክንደይ መሪር ኩነት ከም እተሰግረ ህዝብና ክፈልጦ ኣለዎ። ብፍላይ ከኣ እዚ ዘሎ ወለዶ እቲ ዝሓለፈ ጽንኩር ኩነታት ብደቂቕ ዘይተዘንትዩ ኣብ ጌጋ ክወድቕ ይኽእል እዩ። እንታይ እዩ ተሰጊሩ ናብዚ ደረጃ እዚ ተበጺሑ? እንታይ ተሓሊፉ? ኣዘኻኻሪ ስለ ዝኾነ ክጥቀስ ክዝርዘር ኣለዎ ዝብሉ ብዙሓት ደዊሎምልና። ብፍላይ ከኣ ኣብቲ ንኽበልዕዎ ዘይፈንፈኑስ ንኽንሰምዖ ከመይ ኢልና ንፍንፍን ኢልና ዝጠቐስናያ፣ ኣብኣ እውን ጸቒጦም ርእይቶኦም ሂቦምና ኣለዉ። ይዘንቶ እዮም ዝብሉ ዘለዉ ብሓቂ። ገሌና ይትረፍ ዶ እቲ ዘይወዓሎ እሞ ዝሰምዖ ዘሎ፣ እቲ ዝወዓሎ ንባዕሉ እውን እናዘንግዖ ዝመጽእ ዘሎ መስል፣ ከምዚ ሕርሲ ተረሳዒ ዝበሃል፣ እናሳዕ እናልዓልኩም ክትዛረብሉን ከተዘንትውሉን ኢሎም ሓደራ ኢሎምና ኣለዉ። ናብታ ናይ ዕርቃን ናይ ጥሜት ክንመጽእ፣ ሓመድ ኑር፣ ሰብ ንሰብ ክበልዓሉ ዝተደናደነ ታሪኽ እውን ኣሎ። እዚ ናይ በዓል ጀርመን ኣቕድም ኣቢልና እውን ነዕልለሉ ዝነበርና። እስከ ኣብዚ መልኪትካ እንታይ ትብለና? ብልሳንካ ኸዓ ክንሰምዖ። ሕራይ፣ እዚ እንታይ እቲ ሕቶ? ሓደ ዓቢ ጉዳይ ንክትፍጽም ኢልካ እንዲኻ ተበጊስካ። እወ። ነቲ ዓቢ ጉዳይ ክትበጽሕ ግን ብዙሕ ዕንቅፋታት ኣሎ ኣብቲ ጉዕዞ። መስገደላት። እወ፣ ዓበይቲ ግድላት ኣሎ፣ ዓበይቲ መስገደላት ኣሎ። ካብኡ እዞም ንጠቕሶም ጸንሓና እዩ፣ ጥሜት በሎም፣ ዕርቃን በሎም፣ ድኻም በሎ፣ ባህርያዊ ተጻብኦታት በሎ። ምኽንያቱ ንባዕሉ ከቢድ ተጻብኦታት እዩ፣ ብጽምኢ ማይ፣ ብነዊሕ ጉዕዞ ናይ ዝተፈላለየ እምባን ኩርባን ጎልጎል ክሰናጠቕ፣ ብኣጋርካ ዝኾነ ከይተቐለብካ፣ እሞ ኣብ ርእሲኡ ኸኣ ከቢድ ዕጥቂ ተሰኪምካ፣ እቲ ዓበይቲ ብድሆታት ኣሎ። ንኣሽቱ ነገራት እዩ እዚ። ሕጂ ኣብ ቃልሲ ኪድካ ኢኻ እሞ ንናጽነት ከተመጽእ፣ ንክብረት ክትብል ካብ ተበገስካስ፣ ነዚኦም ኩሎም ከም ቀለልትን ንኣሽቱን ጉዳያት ጌርካ ኢኻ ትርእዮም። ስለዚስ፣ ንዓቢ ጉዳይ ተበጊስካ ካብ ኣለኻ፣ ነቶም ቀለልትን ንኣሽቱን ኢልካ ትቖጽሮም ብዙሕ ግምት ወይ ኣይትህቦምን ኢኻ። ጠምየ ኣይትብል፣ ጸሚኤ ኣይትብል፣ ዓሪቐ ኣይትብል። ምኽንያቱ ነቲ ዓቢ ተበጊስካሉ ዘለኻ ዕማም፣ ንዑ ኩሉ ነገር ካሊእ በጃ ጌርካ ስለ ዘለኻ፣ ነዚኦም ናብኦም ገጽካ ተማትመሉ ጉዳይ የለን። ብዝኾነ ግን እንታይ እዩ እቲ ሓቂ? ነዚኦም እውን ክትበጽሖም እንተኾይንካ ሰብ እንዲኻ፣ ክትቅለብ ኣለካ። ተደይተቐለብካ ክትቅጽል ኣይትኽእልን ኢኻ። እቲ ትቕለቦ እንታይ ዓይነት እዩ? እቲ ትረኽቦ። እቲ ትረኽቦ ኢኻ ትቕለብ። ኣብ መወዳእቱ እቲ ተራቒቑ ሰብ ኣሕምልቲ ንባዕሉ ጸባ ደውጽኡ ኣይብልዑን እዮም። ሽዑ ማዕቢልና ኢና፣ ሰጒምና ኢና። ምሁራት ብጾትና ብዙሕ ነገራት ኣብ ዝተፈላለየ እናቃመሙ ክሰርሑ ዝጀመሩሉ እዋን፣ ክምእምኡ ክፈልጡ ዝጀመሩሉ እዋን ስለ ዝኾነ፣ ፅባ ዘውፅኡ ዝበሃሉ ውፅኢት ፅባ ዘለዎም ዝኾን ይኹን ኣቁፅልቲ ኣይቅረቡን እዮም ዝበሃለሉ እዋን እውን መፂኡ እዩ። ፅቡቕ፣ እቲ ቀደም ዝረኸብካ ትግፍጥ ዝነበርካ ድሓር እውን ከምዚ መፂኡ እዩ። ግን ንሱ እቲ ኣብ ቅድሚኻ ዘሎ ንሱ ህይወትካ ዓንጊልካ ክትቅፅል ስለ ዘለካ ሓመድ ንባዕሉ ሓመድ ዝብልዖ ዓይነት ሓመድ ዘይብልዖ ዓይነት ሓመድ ከይተረፈ እዩ ተገሊፁ። ሕጅስ ሓደ ዓላማ እንተሊካስ እቲኣ ክትብላዕ ነይርዋ እቲኣ ክትብላዕ ኣይነበራን ኣይኮነን እቲ ሕቶ። ኣነ ኣብታ ዝሓለፈ ፅቡቅ ገይረ ፀቒጠ ተዛሪበላ። ክትበፅሕ እንተኮይንካ ቅድሜኻ ዘሎ ከይፈንፈንካ ዝኾን ይኹን ነገር ተቐሊብካ ነታ ህይወትካ ዓንጊልካ ክስጉም ክትክእል ጥራይ ዘለካ። ሕጂ ንኣብነት ከምዛ ትንክፍ ኣቢልካ ክትዛረበላ ፀንሓካ ንበዓል ጀርመን ድሕሪ ካልኣይ ኩናት ዓለም ጀርመን ዓንያ እያ። ሕጂ ኣብ ጀርመን እንድሕር ኪድካ ንዝኾን ይኹን በፃሒ ናብ ጀርመን መጀመርያ እቲ ናይ ቆጠባ ኢንዳስትሪስ ደቂ ኣንስትዮ እየን ኣበጊሰን ንዓዮም ደሪኡኻ ተፊሎም። ቅድሚኡ ሰብ ዋላ ሰብ በሊዓ እውን ትኸይድ ነይራ ኣብ ትብለሉ ደረጃ እዩ እቲ ክትርእዮ ከለኻ እቲ ኩነታት ዝነበረ። ነዚ ርታመ ናይ ኩናት መሊእዎ ሙሉእ ከተማታት ንርታመ ናይ ኩናት ከልግሳ ኣብቲ ንሱ ዝነበሮ ቦታ ኣሕምልቲ ክገብራ ብከምዚ ዓይነት መንገዲ ነቲ ኢንዳስትርያዊ ምዕባለ ናይ ቁጠባ ደቂ ኣንስትዮ ኣበጊሰንኦ ይብሉኻ። ሎሚ እዛ ላዕሊ በፂሓ ዘላ ጀርመን ንሪኣ ዘለና ትማል ትማል ግደፍ ሓምሊ ወዲ ሓምሊ ሰብ እናበልዓት እውን ክትቅፅል እትኽእለሉ ደረጃ እያ በፂሓ ከም ዝነበረት እዮም ዝሕብሩኻ። ስለዚ ንሓደ ዓቢ ዓላማ ተበጊስካ እቲኣ ክትብላዕ ነይርዋ እቲኣ ክትብላዕ ኣይነበራን እንድሕር ተበሊዓስ ከምዚ ካብ መስመርካን ሃይማኖትካን ዝወፃእኻ ዝዓይነት ከምኡ ይኮነን። እቲ ቃልሲ ካብ ተበገስካሉ ንኩሉ ከዓ ክትብድህ ጥራይ ዘይኮነ ነታ ዝዓበየት ህይወት ናይ ዝኾነ ይኹን ኤርትራዊ ዜጋ ምንቲ ህዝቡን ሃገሩን በጃ ክገብራ ኩሉ ዕድላቱ ቀቲሉን ሰዊኡን እዩ እቲ ጉዕዞ ክንርእዮ ክንክእል ኣለና። ግድን ዋላ ዝቐትል እንተኮይኑ እውን ይስዋእ። ምክንያቱ ነቲ መስዋእቲ ድልው እዩ፣ ድሕር ዝብል የብሉን። ምክንያቱ ቀዳመይቲ መምዘኒት ንመስዋእቲ ቁሩብነት እያ። ኣብ ውሽጢ ከተማ ዝውደቡ ሓፋሽ ውድባት ይኾኑ፣ ኣብ ግንባራት ኣብ ሰውራ ከይዶም ብረት ዝዕጠቑ ድዮም፣ ኩሎም ንመስዋእቲ ድልዋት ዝኾኑ ሰባት እዮም እዚኦም። ንኩሉ ዓይነት መስዋእቲ በዝመፆም ቁሩባት ዝኾኑ ሰባት እዮም። ስለዚ እዚ ብዛዕባ እቲ እንታይ ተበሊዑ እንታይ ደይተበልዐ ብዙሕ ደይተጠቕሰ ተበሊዑ ክኸውን ይኽእል እዩ። እታ ከተገርማካ ዘለዋስ ከመይ ጌርኩም ኢኹም ትበልዕዎ ነይርኩም ደፊርኩም ኢኻ ክትብል ኣለካ እምበር፣ ነቲያ ክትብላዕ ነይርዋ ነቲያ ክትብላዕ ኣይነበራን ኣብ ዘይትብለሉ ደረጃ ዝረኸብካ ትበልዓ ኣለኻ። ከምታ ትማል ዝበልክዋ ንጤል ዝሓለቐት እሞ ዝመሽመሸት ኣምፂኻ ክትቋደስ ከለኻስ ሕሰቦ፣ እዚ ንባዕሉ ብላዕ ድዩ? ከምዛ እዚኦም ከምዚ ዝብሉ ሰባት ኣነ ከመይ እየ ዝወስዶም መስለካ? ከምታ እንግሊዛዊት ደ ወላ ፈረንሳዊት ሓንቲ ንግስቲ ሰብ ተር ኢሉ ተሰሪዑ ሪኣቶስ እዚኦም እንታይ ደልዮም ኢላ፣ ባኒ ስኢኖም ኢላ፣ ባስታ ዶ ይበልዑ? ከማ ዓይነት ዝብሉ ሰባት እዮም ክኾኑ ዘለዎም እዞም ከምዚታት ዓይነት ዝብሉ እምበር፣ ሰውራስ ባስታ ክትበልዕ ባኒ ክትበልዕ ኢላ ኣይኮነትን ተበጊሳ። ኩሉ ሕሰም ኣብ ቅድሚኣ ዘሎ ጼራ ክትጓዓዝ ጥራይ ዘሎ ቃል ነይሩ። ዝተፈላለዩ ብፆት ዝተሰውኡ ብጥሜት ነይሮም እዮም። ብዝኾነ ሕጂ እቲ ጥሜት እዚ ዝመስል እቲ ዕርቃን እቲ ዝገለፅኩ ንኣሽቱ ሳምብል ምሳና ዝቐፀለ ቀፃሊ እዩ። ንእሽተይ ኣብነት እያ፣ ግን ኣብ ኩሉ ኣህዱታትና ተመሳሳሊ እዝን ካብዚ ዝገለፅኩ ዕርቃን ዝኸፍእ። ሓደ ግዜ ኣብ ናቕፋ ክዳን መፅአን ጨጓራት ክዳን እየን ይባልዓ እየን። ንገሊኦም ብፆት እዞም ነፍሶም ርቕቕ ዝበለ ኣዝዩ ቀይሕ ዝኾነ ኣካላቶም ከም ስርዓት እንተ ጃኬት ተኸዲኖማ ነበሩ፣ ብትሕቲኣ ዝኾነ በጃ ስለ ዘየለ ውፅእ እንተበልዋ እቲ ነፍሶም ሲ ከምዚ ቀይሕ ደም ደንጥቡ ዘለዉ እዩ ዝመስለካ። ምክንያቱ ማይ እንተሃሪምዎን ክጨኑ መዓት እዩ። ቁመል ኣብኡ እንተዓሊቡ ኣይትረኣዩ እዩ። ብቁመል ሓሰኽስኽ እዩ ዝብል እቲ ጃኬታ፣ ከም ጃኬትን ስረን ዓይነት እዩ መፂኡ ነይሩ። እዚ ሕጂ ካብ ዕርቃን ንሱ ዝሓሸ እዩ ነይሩ። ምክንያቱስ ዋላ ቁመል ይሓዝ ዋላ ጨናዊ ይኹን ትጥቀመሉ ኢኻ፣ ዝሓሸ ካብቲ ዝነበርካዮ ጥራይ ነፍስኻ ማለት እዩ። ሕፍረትካ ከመይ ጌርካ ትዕቅብ ኣብ ዝኾነሉ ደረጃ ዝበፅሕ ዕርቃን በብግዜኡ ኣብቲ መስርሕ ናይ ሰውራና ነይሩ እዩ። ሽዳ፣ ሕጂ ኣነ ዝለዓሉ ሰባት ብዛዕባ ሽዳ ብዙሕ ክዛረቡ ከለዉ ኣነ ከም መሓመድ ኑር ናተይ ውልቃዊ ርእይቶ ይገርመኒ። ሰብ ፀይርዎ ሽዳ እምበር ሽዳ ኣይኮነን ሰብ ዝፀረ። ብደይ ሽዳስ ትጓዓዝ እኳ ኢኻ። ጥራይ እግሮም ዝተጓዓዙ ብፆት መሊኦም እንዲዮም እግሮም ቲፍቲፍ እናበለ ደም። ሽዳ ዝጠለመትሉ እዋን፣ ሽዳ ዘይተረኽበትሉ እዋን። ስለዚ ሽዳ ኣይተረኽበትን እሞ ቃልሲ ክንገድፎ ኣለና ኣይተባሃለን። ጥራይ እግራ ትኸይድ ነይራ ሰብ። ሽዳ ዘይተረኽበሉ እዋን ነይሩ እዩ። ሽዳ ተደሪዓ ብካሊእ ሽዳ፣ ክልተ ሽዳ ኣብ ሓንቲ ሽዳ ጌርካ ዝኽየደሉ ነበረ እውን እዋን ነይሩ እዩ፣ ብምልጋብ ጥራይ። ስለዚ እወ፣ ብምልሓም ከም ኩሎም ናውቲ፣ ኣና ደጊመ እየ ዝብላ በጋጣሚ እዚ፣ ከም ኩሎም ናውቲ ናብቲ ሰውራ ሓገዝ ዝነበሮም ከምኦም እዩ እሱ። እንተተሳእነ ትቕፅል ኢኻ፣ እንተተረኽበ ትኽደን ኢኻ። ስለዚ ሽዳ ከም ዘይጠለመት፣ ሽዳ ንኩሉ ሰውራ ከም ዝፀረት፣ ገለ መለ ዓይነት ኣነ ከም መሓመድ ኑር ኣይፍተወኒን እዩ። ሰኣኒ ኸ ኣርማ ክትገብሮ ኣነ ደስ ኣይብለኒን እዩ። ኣነ ከም መሓመድ ኑር እቶም ብሉፃት ሰባት፣ እቶም ብሉፃት ዜጋታት በጃ ገንሸል ነዛ ሃገር ዝሓለፉ ኣብ ሸዊት ዕድሚኦም ንሶም እዮም ኣርማታት ክኾኑ ዝግብኦም፣ ንሶም እዮም ሓወልቲ ክኾኑ ዝግብኦም። እቲ ካልእ ኩሉ መመላእታታት እዩ። ጥይትሲ እዚ ብሽክሊት እንተዘይትህልዋና ጠያይቲ ምንታይ መተሰከምና? ነፀላ እንተዘይህልዋና ብምንታይ መተገነዝና? ነፀላ እንተዘይህልዋና እንታይ መተኸደና? ነፀላ ሲ ንባዕላ እንተተረኺበስ ዓባይ እንዲ ነይሩ ቦታ። ነፀላ እንጌራና ንስከመላ፣ ነፀላ ጠያይት ንስከመላ፣ ነፀላ ለይቲ ካብ ቁርን ኣስሓይታን ንኽደና፣ ነፀላ እንተተረኺባ ንግነዘላ ክንስዋእ ከለና። ብሽዳ ኣይተገንዘን ሰብ፣ ብነፀላ ግን ይግነዝ። ስለዚ እታ ጥውየ ነፀላ እሳ ትገብሮ ነበረት ተራ ዓብዪ ቀሊል እውን ኣይኮነን። ኩሎም እቶም መሳርሒታት ናይቲ ኣብ ሰውራ ንጥቀመሎም ነበርና፣ ኣነ ብማዕረ ኩሎም እውን ሓንቲ ሓወልቲ እንተዝግበረሎም ዝበለፀ ምኾነ። ካብ ክፉፍ ጀሚርካ ሽዳ ሓዊስካ ኢኻ ትብል እምበር፣ ንሽዳ ንበይኑ ከምዛ ዓብዪ ነገር ኮይኑ ንሰውራ ዝተሰከመ ጌርካ ክትገልፆ ኣነ ብወገነይ ኣይወሓጠለይን። ከም ኩሎም መሳርሒታት እየ ዝርእዮ። ስለዚ ዝሰኣነሉ ዝነበረ እዋን ከምቲ ዝበልኮ እውን ነይሩ እዩ። ሽዳ እውን እኹል ኣይትረክብን ኢኻ። ኣብ መስርዕ ክልተ ወይ ሰለስተ ሽዳ እንተመፂኣን ነቶም ዘኽፉ ብፆት ንዖም ኢኻ ትዕድለን። እቲኦም ካብ እታን ዝተደረበት ልጋብ ሽዶም ይቕፅሉ ማለት እዩ። ሕጂ እዚ እቲ ዕርቃን ንእሽተይ ሳምብል ኢለ ደምፀኽዎ እዩ እምበር፣ ኣብ ገሊኡ ካልኦት ኣህዱታት ከምዚ ዝብሎ ዝፀናሕኮ ዝኸፍአ ዘሕለፋ ብዙሓት እየን ማለት እዩ። ኣብዛ ግዜ እዚኣ ኣነ ንቤት ትምህርቲ ካድር ይብገስ። 1976 እዩ። 76። እወ፣ እዚኣ እያ። እዚኣ 76፣ ደሓን ከርእያ እየ። 76 ባቆስ ዝበሃል ቦታ ኣሎ። ነጆ እዚ እቲ ባቆስ ኔው ኣይኮነን፣ እሱ ካሊእ መፀውዒ ናይዚኣ እዩ። እታ ባቆስ መጀመርያ ዝነበረት እዛ ኣብዚ ምድሪ መንሳዕ ዘላ ከባቢ ናብ ኣፍዓበት ገፁ ዝቋምት ጎቦ ኣሎ ዓብዪ፣ ኣብኡ እዩ ነይሩ እቲ ቤት ትምህርቲ ካድር። ሕጂ ሳልሳይቲ ዙር ወዲኣ፣ ራብዓይቲ ዙር ከዓ ኣነን ብፃይ ወታፍላ፣ ብፃይ ዕቑባይ፣ ሰለስተ ኢና ኢና ካብቲ ሓይሊና ተበጊስና። ብእግሪ ተጓዒዝና ንሓመሉል ዝበሃል ቦታ መፂና። ኣጋጣሚ ንመጀመርያ ግዜ ክልተ መካይን ንርኢ ኣብኣ ፃንሓና። ኣኔትሬታት እያን። ካብ ሰሮ፣ ሰሮ ዝበሃል ቦታ ኣሎ መስለኒ በዚ ዶባት ኢትዮጵያ እዩ። ካብኡ እታ ማዓስከር ኣጥቂዖም ብፆትና ነዘን መካይን ካብቲ ከባቢታት እቲ እያን ተሰሊበን እዩ ዝበሃል። ሽዑ እኽሊ ካብ ሓመሉል ዘሪኦም ነይሮም፣ ናትና ናይ ጨንፈር ሕርሻ እኽሊ ኣብኡ ነይሮም። እኽሊ ፅዒኖመን ክብገሳ ተዳልያን ከለዋ ንመፅእ። እሰን ሽዑ ነጆ ገፀን ከበሳ ገፀን እየን ዝመፃ ነይረን። ንመጀመርያ ግዜ መካይን ንርኢ ንሕጎስ። ውድብ መካይን ገይረን ማለት እዩ። ኢልና ግደፉ። ኣኔትርያን፣ ክልተ ኣኔትርያን። ሕጂ ምስኦም ይሰቕሉና፣ መኪና ንስቀል። ንመጀመርያ ግዜ ኩሉ ብእግርና ደኺምና መፂናስ መካይን ተሰቒልና ክሳብ ከባቢ ዒን የብፅሓና። ኣብ ዒን ዝበሃል ሩባ ኣሎ፣ ድሕሪኡ ናብቲ ጎቦ ኢኻ ትድይብ፣ ኣብ ዒን የውርዳና። እናተሓጎስና እናሰሓቕና መቸን ኣብታ ቤት ትምህርቲ ካድርና ንመፅእ። 250 ብፆት ካብ ሓይሊታት፣ ካብ ክፍሊታት፣ ካብ ሓፋሽ ውድባት ኣብ ደገ እቶም ውፉያት ዝበሃሉ ያታ ካድር 250 ሰብ ንምሃር ኣብቲ ቤት ትምህርቲ ካድር። ኣበይ ቦታ ኢልካዮ? ባቆስ። ባቆስ። እወ። መዓስ ዓመተ ምህረቱ እዚ? 1976 እዩ። 76። 76፣ እወ። ካብ ናቕፋ ክንደይ ኪሎ ሜተር ኣቢላ ኣላ? ካብ ናቕፋ እወ፣ ናበይ ሸነኽ እያ? 70 80 ተቢላ እያ። እወ፣ ካብ ናቕፋ ነጆ ንደቡብ ኢኻ ትመጽእ ማለት እዩ። ናቕፋ ኣብ ትሕቲ ጸላኢ እያ ዘላ። ናቕፋ ኣብ ትሕቲ ጸላኢ ኣላ፣ ኣፍዓበት ገና ኣብ ትሕቲ ጸላኢ ኣላ። እወ። ንሕና ካድር ከንምሃር ኢልና ኢና ተሰዲድና። ካብ ኩለን ሓይሊታት ተዋጺእኻ ንካድር ይኸዱ ሰባት ማለት እዩ። ሕጂ ብዝኾነ ኣብቲ ካድርና ሓደ 3 ወርሒ ንምሃር፣ 3 ወርሒ ተማሂርና። ሕጂ ሓደ ግዜ ተዝከረኒ፣ ህሉው ኩነታት ንሓትት ንግሆ ንግሆ። እወ። ጸላኢ ሕጂ እንታይ ገይሩ? ብጾትና እንታይ ጀሚሮም ንናቕፋ፣ እቲ ቀደም ዝነበረ ሓውሲ ከበባ ሙሉእ ከበባ ገይሮም። ሙሉእ ከበባ ኮይኑ ንናቕፋ ኣብ ጸቢብ ኣትያ። እቲ ኲናት ከኣ ጽዕጹዕ እዩ፣ ቀጻሊ እዩ። ሽዑ እናጸበበ ምስ ከደ፣ እናጸበበ ምስ ከደ ኲናት ቀጻሊ ጽዕጹዕ ኮይኑ መስዋእቲ ኣሎ፣ መውጋእቲ ኣሎ። ሕጂ ጸላኢ ከኣ ብዝተኻእሎ መጠን ንዖም ክረድእ ተባሂሉ ብዙሕ ፈተኔታት ገይሩ እዩ። ንኣብነት ሽዑ ኣብ ናሮ ወሪዱ ኣሎ። ኣብ ናሮ ወሪዱ፣ ኣብ ናሮ ዘይኮነስ ቅድም ብኣየር ወለድ እዩ ኣብ ልዕሊ ናቕፋ ወሪዱ። እቶም ዝወረዱ ኣሎ፣ እዚ ሓደ ትማል ከማን ተንኪፈ ነይረ፣ እቲ ሲሳይ ዝበሃል፣ ንሕና ሲሳይ ኢና ንብሎ፣ ብዝኾነ ሽሙ እንተረኺብኩም ኣብቲ ኢንተርኔት እታ መጽሓፍ ዘርጊሕዋ ኣሎ ብዛዕባ ናቕፋ። ሕጂ ሽሙ ካሊእ እዩ፣ ግን ሽዑ ሲሳይ ኢና ንብሎ ነይርና። ሕጂ እሱ ወሪዱ ብሄሊኮፕተር፣ ደድሕሪኡ ኸኣ ምጽብሒቱ እቶም ሰራዊቱ መጺኦም ብኣየር ወለድ ክወርዱ ማለት እዩ። ሕጂ እሱ እንታይ እዩ ዝብል? ኣብዚ ብዙሕ ክትዕ ኢና ኣካይድና ብኣስመራ። ነዞም ሰባት እዚኦም እቲ ብራኸ ናይተን ነፈርቲ ላዕሊ እንተኾይኑ እቶም ሰባት ክጉድኡ እዮም፣ ታሕቲ እንተኾይኑ እተን ነፈርቲ ክውቅዓ እየን። ህዝባዊ ግንባር ሽዑ ሰለስተ ኡፉ ብረት ኣምጺኡ ነይሩ። ዶሽካ ከኣ ነይሩና። እዛን በዓል F6፣ በዓል ዳኮታ ይወድቃ ነይረን ኣብኡ። ንመጀመርያ ግዜ ነፋሪት ኣብቲ ስግር ናይ ጎቦ ናይ ፈለግ ቀዳመይቲ ነፋሪት ኣብኡ ወዲቓ፣ ብዶሽካ ዝተሃርመት ማለት እዩ። 76 እዩ። ሕጂ ነፈርቲ ካብኡ ተሃሪመን ዝወድቃ ኣብ ሕዳይ ኣብ ገለ ኣብ ገለ ኮይነን ነይረን። ሕጂ እንታይ ኢሉ፣ እንተ ትሒተን ክወቅዓ እየን፣ እንተ ደኣ ኣልዒለን ንሰብ ክጉዳእ እዩ ኢልና ነይርና እዩ ዝብል ኣብታ መጽሓፉ። ልክዕ ከኣ ከምታ ዝብላ ነበረ፣ ላዕሊ ኮይኖም ደርብዮሞም፣ ገሊኦም ኣብ ህዋ ከለዉ ብጠያይት ተቐቢልካ ጃንጥሎም ቀዲድካ፣ ገሊኦም ብጥይት ተሃሪሞም፣ መዓት ሰብ መይትዎም። እታ ስርሒት ክትቅጽል ኣይከኣለትን፣ ምኽንያቱ ከቢድ ጉድኣት ኣውሪዳትሎም። ውሑዳት ካብኦም ናብቲ መዓስከር ተሓዊሶም። ተረፈ ኩሉ ኣብኡ ምዉትን ውጉእን ኮይኑ ኣብ ትሕቲ ኢድ ሰውራ ኣትዩ ማለት እዩ። ካልእ ከኣ ከምኡ ኣብ ናሮ ከኣ 700 ዝኸውን ሰራዊት ኣውሪዱ ነይሩ። እዚኦም ከኣ ምስኦም ከኣ ጽዕጹዕ ኮይና ተኻይዱ ክሳብ ንናቕፋ ብዙሕ ፈተኔታት ገይሮም ሓይሊ ክድርቡላ ሓሲቦም ምዃን ኣብይዎም ኣብኡ መዓት ሰብ መይቱ። ኣብ መወዳእቱ እታ ስርሒት ፈሺላ። ሕጂ ነዝን ወዲ ከምዝን ኣብ ከበሳታት ከኣ ኲናት ይካየድ ስለ ዝነበረ ንሕና ንግሆ ንግሆ ህሉው ኩነታት ኢና ንሓትት እቶም ካድርታት ቅድሚ እቲ ትምህርቲ ምጅማርና። ሕጂ ዝከረኒ ሓደ ግዜ ኣልኣሚን፣ ብጻይ ኣልኣሚን መንግስተ ሰማይ የዋርሶ፣ ናይቲ ቤት ትምህርቲ ካድር ኣብኡ ሓደ ካብቶም ሓለፍቲ እዩ ነይሩ፣ መምህር ከኣ እዩ ነይሩ። ናይ ዓረብ ንምሃር ነርና ሽዑ። እቶም ዓረብ ዝምሃሩ በይንና ብዓረብ ንምሃር፣ እቶም ትግርኛ ዝምሃሩ ብትግርኛ ምሃሩ፣ ምሸት ግን ብሓባር ክትዕ ይካየድ። ሰፊሕ ጉዳያት እዩ፣ ናይ ሰውራታት ተልዕል፣ ዝተፈላለዩ ታሪኽ ካብ ሙሉእ ትፈልጥ ትምሃር። ሕጂ ሰፊሕ ኣርእስታት እዩ እቲ ትምህርቲ። ድሓር ህሉው ኩነታት ንሓትት ንግሆ። እዛ ንግሆ እዚኣ ብጻይ ኣልኣሚን እንታይ ይብላና? ሎሚ ትምህርቲ የለን፣ ናይ ሓዘን መዓልቲ እዩ ይብል። እንታይ ተረኺቡ ኢልና ከዓ ንሕና ንስንብድ። ሓደ ካብዞም ሓለፍቲ ብፆትና ላዕሎት ሓለፍቲ ስውኢሎ ማለት እዩ፣ ገለ መለ ገለ ንብል ንሕድሕድና ትሕምም። ምክንያቱስ ከምኣ ምስ በለ ቀልጢፉ ኣይቀፀለን። ድሓር እንታይ ይብለና? ብፃይ ማኦ ካብዛ ዓለም ብመስዋእቲ ተፈልዩ ስለ ዘሎ ሎሚ መዓልቲ ትምህርቲ የለን። ምክንያቱ ንሕና ንሳውራ ቻይና ብዙሕ ካብ ናቶም ነገራት ብዙሕ ኢና ንምሃር ነይርና። ናይ ኩለን ሳውራታት ኢና ንምሃር። ካብኡ ናብኡ ኸዓ ናይ ሳውራ ቻይና ንዓና ዝመሳሰል ብዙሕ ነገር ስለ ዝነበረ፣ ብዙሕ ንምሃር ስለ ዝነበርና፣ ካብቲ ንምሃሮ ኸዓ ብዙሕ ነገራት ይጠቕመና ነይሩ፣ ንጥቀም ነይርና። ከምኡ ስለ ዝኾነ ሰውራውያን ኢና ከዓ ስለ ዝኾንና፣ ብፃይ ማኦ ካብዛ ዓለም መስዋእቲ ተፈልዩ ሎም መዓልቲ ትምህርቲ የለን፣ ናይ ሓዘን መዓልቲ ይብለና። ሕጂ እዚኣ ኣብ ሓንጎለይ ሒዛያ 2007 ዑደት ብስራሕ ምኽንያት፣ ብዑደት ምኽንያት ሓደ ዴሊጌሽን ብህግደፍ ተላኢኽና ንቻይና ንኸይድ። መዓስ እዩ? 2007። ሕጂ ካብ ኣብዚ ቤት ትምህርቲ ካድር ነይረ ሽዑ፣ ኣብኡታት ተሓጋገዝ ነይረ። ሕጂ ኣብ ናቕፋ ማለት ንኸይድ። ኪድና ንቻይና፣ ድሓር ካብቶም ናይ ሰልፊ ናይ ቻይና ሓደ ይሓታና። እንታይ ይብል? ኣፍልጦና ብዛዕባ ቻይና። ማለት ሲ ተጋደልቲ ኢና ኩላና፣ እቶም ኪድና ነበርና። እንታይ ትፈልጡ ብዛዕባ ሰውራ ቻይና፣ ብዛዕባ ቻይና ብሓፈሽኡ ይብላና። ሽዑ ኣነ ኢደይ የልዕል። ዋ። እንተኾነ ካብ ሓለፍትና ኣብዚ ቀደም ብስሳታት ኣብ ቻይና ዝተምሃሩ ከም ዘለዉ፣ ሓደ ካብኦም ብጻይ ኢሳያስ ኣፈወርቂ ይብሎ። ሓደ። ካልኣይ ከዓ ንሕና እቶም ተጋደልቲ ንበሃል ናይ ህዝባዊ ግንባር፣ ዋላ ብሓፈሽኡ ተጋድሎ ሓርነት ኤርትራ፣ ዕሙቕ ዝበለ ፍልጠት ነይሩና ብዛዕባ ቻይና። በዓል ብጻይ ኢሳያስ ክኸዱ ከለዉ ንቻይና ካብ ተጋድሎ ሓርነት ኤርትራ እዮም ከይዶም። እወ። ሕጂ ብ1900 ኢሉ እዩ። 76 ቤት ትምህርቲ ካድር ከለኹ ብጻይ ኣልኣሚን ከምዚ ኢሉና ነይሩ። እዛ ዝነገርካና። እዛ ዝነገርኩኹም። ናይ ሓዘን መዓልቲ። ናይ ሓዘን መዓልቲ እያ ክብለና ይዝከርኒ። ሽዑ ረኣዮ፣ ክሳብ ክንደይ ዕሙቕ ዝበለ ፍልጠት ብዛዕባ ቻይና ከም ዝነበረና ካብቲ ግዜ እቲ እስኪ ሕሰቦ ንኣና። ናይቶም ሓለፍትናስ ግደፎ። ስለዚ ቻይናስ ኣጸቢቕና ኢና ንፈልጥ፣ ብሰፊሑ ንፈልጥ ናይ ቻይና። ቻይና ጥራይ ዘይኮነስ ኩሉ ሰውራታት ዓለም፣ ዋላ እታ ድንኣሰት ትበሃል ናይ ቦሊሳሪዮ ከይተረፈት፣ ፈለስጢን ከይተረፈ፣ ካብኡታት ብዙሕ ነገር ስለ እንምሃር፣ ሰውራታት ዓለም ብምሉእ ኢና ንምሃር። ቻይና እሞ ከም ከብዚ ኢድና ንፈልጦ ኣከያይዳ ናይቲ ሰውራ ብሎ። ኻላስ ድሕሪኣ ሕቶ የለን ክብል ይዝከርኒ። ዓሚቕኩም ከም ትፈልጥዋ ሲ? እወ፣ ዓሚቕና ከም ንፈልጣስ ፈሊጡ ማለት እዩ። ጽቡቕ። ሕጂ ኣብታ ቤት ትምህርቲ ናይ ካድር ኢና ክንምለስ። ሕጂ ሸፈፍ ኢልካ ሓሊፍካ ኣለኻ፣ ተማሂርና ወዲእና ኢልካ። ግን እንታይ፣ ከመይ ነይሩ እቲ ኣወዳድብኡ ኣብቲ እዋን እቲ ቤት ትምህርቲ ካድር ዝበሃል? ንሕና ራብዓይ ዙር ኢና ነይርና። እወ። ቅድሜና ሰለስተ ዙር እየን ወዲኣን ነይረን። ራብዓይቲ ዙር ከዓ ንሕና ነይርና። እቲ ውዳቤ ኣዝዩ ጽቡቕ ሓያል። ኩሉ ናይ ህዝባዊ ግንባር ሓርነት ኤርትራ፣ ኣነ ብዘይ ቃል ዓለም ክብለካ፣ ሕጂ ሰኢልካ ንህዝባዊ ግንባር፣ ኣነ ህዝባዊ ግንባር ብውርሻ ካብ ኣቦይ ኣይበጽሓትኒ፣ ካብ ኣደይ ኣይበጽሓትኒ። ህዝባዊ ግንባር ብመትከላቱ ዝኣመንኮ ውድብ እዩ። ቅኑዕ ዝኾነ መትከላት ዝኽተል ውድብ ስለ ዝኾነ፣ ኣወዳድቡ ጽፉፍ ስለ ዝኾነ፣ እቲ መትከል ናቱ ንናጽነትን ንሓርነትን ናይ ህዝቢ ኤርትራ፣ ንፍትሕን ንዲሞክራስን ኢና ንቃለስ ነይርና። ዝገርመካ ሰባት ሕጂ ሎሚ ገርመና ኣነ ብዛዕባ ዴሞክራሲ፣ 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 ዴሞክራሲ ክዛረቡ ከለዉ፣ ነዚ ብባኮታት ዝዕደል ዴሞክራሲ ናይ ኤውሮጳ ዘይኮነስ፣ ኣብቲ ሰውራ ከለና ቀደም ህዝቢ ኤርትራ ዴሞክራሲያዊ ህዝቢ እዩ። ኣብ ዝኾነ ባይቶ ናቱ ጉዳይ ዝፈትሕ ነበረ ህዝቢ እዩ። ኣብቲ ሰውራ ምስ ከድና ኸ ልክዕ ናይቲ ህዝብና ወሲድና ሰውራዊ ዝኾነ ኣተሓሕዛ ሒዝናዮ፣ ኣዕሚቕናዮ፣ ኣስፊሕናዮ፣ ኣብ ዓወት ካብ ኣብጺሕናዮ። ስለዚ እንታይ እዩ ክብል ደልየ? ይዝከረኒ ፎሩም ትመጸና ነይራ 75። እታ ፎሩም ትመልኣ፣ ኣብኣ ኸ ሓንቲ ሕቶ ነይራ። ከምዛ ሎሚ ዝክራ። ድሕር ኤርትራ ሓራ ድሕሪ ምውጻስ እንታይ ክትገብር ትደሊ ትብል ነይራ። ሕሰቦ። ዓመተ ምህረት መኣስ ነይሩ እዚ? 75። እወ፣ መወዳእታ እታ ፎሩም ትዝከረኒ፣ 75 መፂኣትና ከምዚ ዝብለካ ሕቶኻ ነይርዋ። ገሊኦም ብፆት እንታይ ኢሎም? ንሕና ብረትና ከየውረድና ኣብ ትሕቲ መግዛእቲ ዘሎ ኣህዛብ ሓራ ንምውፃእ ኣብ ዝኾነ ኩርናዕ ዓለም ክንከይድ ኢና ክንስዋእ። ሕሰቦ ኤርትራዊ። ዝኾነ ህዝቢ ኣብ ትሕቲ ምረት ናይቲ መግዛእቲ ፅቡቅ ገይሩ ይፈልጦ ስለ ዝነበረ እቲ ኤርትራዊ፣ ንህዝቢ ከዓ ዝኾነ ይኹን ህዝቢ ሓራን ናፃን ኮይኑ ብነፍሱ ክመሓደር ክነብር ካብዚ ዝዓቢ ዲሞክራሲ የለን። ድሌቱ ስለ ዝነበረ እቲ ተጋዳላይ ስቲል ኣብ ሃገሩን ኣብ ህዝቡ ከይተሰውአ እንተተሪፉ ንካሊእ መስዋእቲ ክቕፅል፣ ንካልኦት ኣህዛብ ሓራ ከወፅእ እዩ ዝብል ነይሩ። ናቱ ጥራይ ዘይኮነ። ከምዚ ሕጂ ኤርትራ ሎሚ ገንሸል ኮይና ዘላ ኣብዚ ከባቢ ንንዓ ጥራይ ንህዝቢ ኤርትራ ጥራይ ኣይኮነን። ክብረት ስለ ንፈቱ፣ ኣህዛብ ሓራን ናፃን ክኸውን ስለ ንደሊ፣ ኣህዛብ ብማዕርነትን ፍትሕን ብማዕረ ብሓባር ክነብሩ፣ ብሰላም ክነብሩ እንፅዕር ሳውራ ስለ ዝነበርና፣ ሎሚ ከዓ እዚ ኣህዛብ እዚ ከምኡ ኮይኑ ክነብር፣ ፀጋታቱ ብማዕረ ክመቓራሕ፣ ንሕድሕዱ ክደጋገፍ ክተሓጋገዝ፣ ንሕድሕዱ ክከባበር ስለ ንደሊ፣ እዚ ሎሚ ዘምፃናዮ ሓሳብ ኣይኮነን። ኣብቲ ሳውራ ከምኡ ስለ ዝነበረ ሓሳብና። እዚ ከዓ ክትግበር ከዓ ንደሊ ሎሚ እውን። ንከምኡ ከዓ ኢና ኣብዚ ከባቢ ከዓ ክሳብ ሕጂ ገንሸል ንኸውን ዘለና። ኣንፃር እዚ ዝሰርሑ ኣህዛብ በራዊ ኮይኖም ክነብሩ፣ ኣህዛብ መሰላቶም ተጋሂሱ፣ ከምዚ ናይ ቀደም ብሰንሰለት እናኣሰርካ ምኻድ፣ ፀጋታቱ እናገሓጥካ ምንባር፣ ከምኡ ዓይነት ዝደልዮም ዝገጥሙ ዘሎ ህዝቢ ከዓ ነዚ ሎሚ ይነቅሕ ኣሎ። ሎሚ ኣብ ፅቡቅ ደረጃ እዩ ዝኸይድ ዘሎ። ኣብ ዝሓለፈ እዋናት ግን ናይዚ ጉዳይ እዚ ገንሸል ዝነበረት ኤርትራ ጥራይ። ንመላእ ህዝቢ ኣፍሪቃ ብውሑዱ፣ ንመላእ ህዝቢ ዓለም እንተባልና እውን ነውሪ ኣይኮነን። ኩሉ ኣህዛብ ስለ ነኽብር ንሕና። ስለዚ ከምዚ ይብሉ ነይሮም ተጋደልትና። ሽዑ እታ ቤት ትምህርቲ ካድር ሓፈሻዊ ንቕሓት እዩ። ምዕባለ ትስጉም። ዝከረኒ ሓደ ብፃይና፣ ዋላ ንሳ እውን መረድእ ክትከውን ትኽእል እያ። እቲ ቤት ትምህርቲ ካድር ተማሂርና ምስ ተመለስና፣ ሽዑ ካድር እንተኺድካ ማለትሲ ኣብቶም ተጋደልቲ ንስኻ ላዕሊ ኢኻ። ብዙሕ ነገር ፈሊጥካ መፂእካ ስለ ዘለኻ፣ እቲ ሰብ እውን ካድር እንተኾይንካ ብብዙሕ ነገር እዩ ዝፅበየካ። ሓደ እቶም ካድርታት ንባዕሎም ብተወፋይነቶም፣ ብስልጡን ኣተሓሳስብኦም፣ ንመስዋእቲ ቅሩባት ድልዋት ዝኾኑ፣ ካብ ዓሌትን ወገንን ሃይማኖትን ዝተሓፅቡ። ሃይማኖት ማለት እንታይ ንብሎ ኣለና? ሃይማኖት የብልካን ማለት ዘይኮነስ፣ ከፋፋሊ ኣተሓሳስባ ሃይማኖት ካብኡ ሓራ ዝኾንካ፣ ሃይማኖት ንእምነትካ ንግልኻ፣ ነታ ውልቅኻ። ንስኻ ሕጂ ቤተ ክርስቲያን ክትከይድ ከለኻ ንሓመድ ኖር ኢልካ ጸሎት ትገብር። ንውልቅኻ ነታ ነብስኻ ጸሎት ትገብር። ኣነ ኸዓ ከይደ መስጊድ ጸሎት ንውልቀ እየ ትገብር። ፍሳ ሰላም ጥራይ ክረክብ፣ ካልእ ሓንቲ የብሉን እኮ። ነንውልቅኻ እዩ። ገጉድጓድካ ኸይዘላ። በቃ ገጉድጓድካ ኣለካ። ብተግባርካ ኸዓ ትኣትዋ እታ ገነት፣ እተን 10 ትእዛዛት ናይ ፈጣሪ ጥራይ ኣኽብር። ንጻህ ከኣ። ከምዚ ሎሚ ንርእዮ ዘለና ብሃይማኖት ትዛረብ ብዙሕ ሰብ ንሰምዕ፣ ግን እታ ሰብ እንታይ ኮይና ኣላ ሎሚ መስለካ? ኣነ ሓንሳብ ሓንሳብ የስሕቐኒ እዩ። ንጽህናስ ንጽህና እዩ። ሓንሳብ እንድሕር ቅድሚ ፈጣሪኻ ቀሪብካ፣ ሓንሳብ እንተተናሲሕካ ነጺህካ፣ ኣብኣ ክትጸንዕ ክትክእል ኣለካ። ኣብ እምነትና ኸዓ ክንጸንዕ ኣለና። እምነትና ሰባት ክንፈላልየሉ ይግብኣናን፣ ኣንጻር ሰባት ክንሰርሓሉ ኣይግብኣናን እዩ። ኣብ መንጎናን ኣብ መንጎ ፈጣሪና ጥራይ። ፈጣሪ ኸዓ ብኩለን እተን ሃይማኖታት ተፋቐሩ እዩ ዝብል። ተፋቐሩ፣ ሓደ ኣካል ኩኑ፣ 10 ትእዛዛት ኣኽብሩ፣ ኣይትስረቕ፣ ኣይትዘሙ፣ ኣይትሓሱ። እየን እዩ ዝብል። እምበር ሰባት ፈላሊ፣ ኣነ ላዕሊ እየ፣ ኣነ ታሕቲ እየ ኣይትብልን ኢኻ። ሃይማኖትካ ክፉእ እዩ፣ ሃይማኖተይ ግሩም እዩ፣ ጽቡቕ እዩ ክትብል የብልካን። ንስኻ ሃይማኖትካ ንዓኻ ጽቡቕ፣ ኣነ ሃይማኖተይ ንዓይ ጽቡቕ። ንውልቀይ ከኣ እኩብ ከይረኣኹ ብእኩብ ኣይኮንካን ትርእዮ። ኬድካ ነታ ውልቅኻ ኢኻ ጸሎትካ ትገብር። ፈጣሪኻ ኸኣ ንዓኻ ሰሚዑ ተቐቢሉካ ኸኣ የሰላስለልካ። ኣብኣ ግን ጽናዕ። ከምዛ ናይ ዝብኢ ትግበር። እሳ እታ ሕቶ። ብዝኾነ ኣብታ ናይ ካድር ሕጂ እንታይ እቲ ብጻይ? እወ፣ እወ። ኣብ ትሕቲ ገረብ ድዩ? ኣብ ከመይ ዝመሰለ ኩነታት እዩ ትምህርቲ ዝወሃብ? ኣብ ትሕቲ ዓበይቲ ኣግራብ እዩ። ኣግራብ። እታ ባቆስ ትበሃል ዓበይቲ ዓላታት ነይርዋ። እወ። ኣብ ትሕቲ እቲ ዓቢ ገረብ ኢና ንምሃር። እቲኦም ብዓረብ ይምሃሩ ጸኒሖም፣ እቲኦም ብትግርኛ ይምሃሩ ጸኒሖም፣ ድሓር ምሸት ብሓባር ዲስካስ ትገብር ብዛዕባ እቲ ክትምሃሮ ዝወዓልካ ማለት እዩ። ኣተሓሳስባኻ ተሰጥም፣ ኖት ኢኻ ትወስድ ትውዕል። ብዛዕባ እቲ ትምሃሮ መጻሕፍቲ እውን ብመጠኑ ወሃባካ እዩ። ስለዚ ሓደ ቀዳማይ ታሪኽ ኤርትራ እዩ ኢኻ ትምሃር። እቲ ቀዳማይ ኣርእስቲ ማለት እዩ። ድሕሪኡ እዚ ሰውራታት ብሓፈሹ ትምሃር። እወ፣ ቁጠባዊ ኣከያይዳ ትምሃር። ኮታ ዝተፈላለዩ ዓይነት ኣርእስታት ንፍልጠት ክጠቕሙ፣ ንሰውራ ክጠቕሙ ዝኽእሉ ዝበሃሉ ንዖም ትምሃሮም ኢኻ። ባህልኻን ልምድኻ ብዓቢኡ እውን ኣብ ውሽጢ ትምሃር ኢኻ። ሕጂ ዝኾነ ሰብ ካብ ቤት ትምህርቲ ካድር ክትመጽእ ከለኻ ብዓቢ ኣኽብሮት እዩ ዝጽበየካ። ሕጂ ዝከረኒ ነታ ኣብነት ከምጽኣልካ ኢለ እንድየ፣ ንብጻይ ወታፍላ ምስ ተመለስና፣ እቲ ሰብ ይቀርበካ፣ "እንታይ ተማሂርኩም? እንታይ ነይሩ ትምህርቲ? ከመይ ነይሩ ትምህርቲ?" ገለ መለ ይብለካ። ደሓር ብጻይ ወታፍላ ክገልጸሎም ደልዩ፣ ስምዑ ኢልዎ። ኣብ ቤት ትምህርቲ ካድር ሓሙሽተ መምሃራን እዮም ምሂሮምና ኢልዎ። እዞም ሓሙሽተ መምሃራን እዚኦም ነፍሲ ወከፎም መፍትሕ ኣሎ ብኢዱ ኢልዎ። ምጽእ ኢሉ እዛ ርእስና ኸኣ ክፍሊታት ኣለዋ ኢልዎ። እወ፣ እቲ መምህር ናቱ ክፍሊ ኣለቶ፣ ክፍት ኣቢሉ ትምህርቲ ድቕድቕ። እቲ ሓደ መምህር ከኣ ናቱ መፍትሕ ኣለዎ፣ ክፍት ሓንቲ ክፍሊ ኣቢሉ ከኣ ናቱ ትምህርቲ ድቕድቕ። ሓሙሽተ ክፍሊ ከፊቶመና ኣብታ ርእስና ኢልዎ። ነፍሲ ወከፍ ክፍሊ ትምህርቲ መሊኣ ኣላ ኢልዎ። ብቐሊሉ። ሽዑ በቃ ከም ዘላታ ትርዳእ ኢኻ፣ ትወስዳ ኢኻ። በቃ ሓሙሽተ ክፍሊ ኣብ ርእሶም ተኸፊቶም ኣለዉ እቶም ካድርታት። በዚኣ ተማሂርና፣ እታ መረድኢ ኸኣ እዚኣ እያ እታ ዝቐለለት መረድኢ። እዛ ብጻይ ወታፍላ ዝበላ ክሳብ ሎሚ ዕጉብ እያ ነብኣ። እቲ 3 ወርሒ ኢኻ ትምሃር፣ 3 ወርሒ ኢኻ ትምሃር። ኣብኡ ከምዚ ዝበልክዎ እቲ ቤት ትምህርቲ ዳርጋ ኩሉ ስሩዕ እዩ፣ ኩሉ ውዱብ እዩ። እታ ግዜ ምልእቲ እያ። ኣብ እምኒ ኢኻ ኮፍ። ባዶ ግዜ የብልካን። ኣብ እምኒ ሰይድያ ግዳ ካበይ ዓዲ ክመጽእ? ነቲ መምህር እኳ የብሉን ሰይድያ። እቲ መምህር እውን ክልተ ሰለስተ እምኒ ኣመዓራሪኻ ኢኻ ኮፍ ተብሎ። በቃ። እዚ ኩሉ ነገር ውዱብ እዩ። ግዜ ባዶ ዝበሃል የለን። ካብ ስፖርት ጀሚርካ ብመጠኑ ንኣሽቱ ስፖርት ይብል በሎ ገለ ብጭርቂ ገለ መለ ገባቢርካ ባህሊ ገለ ገለ ጌርካ መቸስ ነቲ ህይወት ምሉእ እዩ። ክሳብታ ኣብኡ ኢኻ ትቕለብ፣ ኣብኡ ኢኻ ኣብኡ ኢኻ ትቕለብ፣ ባዕልካ ኢኻ ትቕልብ። ባዕልካ ሽዑ እታ ሓንቲ ግን ካብ ሓይሊታት ተፈልያ ዝጸንሓትና መቑሎ ጸኒሓትና እባ። ነፍሲ ወከፍ ጋንታ፣ እታ ጋንታ 250 ሰብ ኢና። እታ ሓንቲ ጋንታ ዳርጋ ብ60 ብ70 ገለ ብኸምኡ ኢና ቆይምና። ኣነ ትዝከረኒ እታ ነፍሲ ወከፍ ተጋዳላይ ምጽእ ክትብል ከለኻ ኣብቲ ቃልሲ ብጻይካ ትፈልጣ ክትፈልጣ ኣለካ። እንተ ተኻኢሉካ ልዕሊኣ ፍለጥ። ተደይተኻእለካ ንሱ ዝፈልጣ ክትፈልጣ ኣለካ። ሕጂ ኣነን ሓደ ወጠሮታ ዝበሃል ነይሩ፣ መጋቦ ብሓንሳብ የውፅኡና። ሕጂ መጋቦ ወፂና እንታይ ንገብር? ቅጫ እያ፣ ተማቕሎ ዓባይ እያ። ሽዑ እሱ እንታይ ይገብር? መፂኡ ነታ ቅጫ ይኻስሳ። ካሲስዋ ብኢድካ ኢኻ ወ ብኢድካ ወ ብኢድካ ኢኻ ትኻስስ። ቅጫ ኣብ ተማቕሎ ጽቡቅ ጌርካ ትኻስሳ። ሕጂ ከምኡ ገብር፣ ድሓር እንታይ ይገብር? ከምዚ መሳቕሳ ግብር ግብር ኣቢሉ ምስ ተንቀሳቐሰት እታ ቅጫ ነታ ማቕሎ ብክልተ ጫፋ ሒዙ ከምዚ የብላ፣ ከምዚ የብላ፣ ከምዚ ኣቢሉ ሓፍ ኣቢሉ ይግልብጣ። ኣብኣ ኩላ። ከምዚ ኣክሮባት። እወ። እወ። ሕጂ ኣነ ገርመኒ ከምኡ ገብር ከሎ ጉልበቱ ሙሉእ እዩ። እዚኣ እሱ ዝገበራስ ኣነ ክገብራ ኣለኒ። በቃ ድቃስ ስኢነ። ካልኣይ ግዜ ብሓንሳብ ምስ ወፃና ሽዑ ክገብር ኢለ እዛ ቅጫ ካሲሳያ እምፃእ ኣቢለ ሽዑ ከምዚ የብላልካ። ከምዚ ኣቢለ ከምታ ንሱ ዝገበራ ሓፍ ከብል ከለኹ ኣብዛ ገፀይ። ኣብኣ ኩላ እዛ ቅጫ ኣብዛ መሬት ሃፈፅ ኣብዚ ተብልኒ። ሕርቕ! ብክልተ ሕጂ ሓሪቐ። በቲ ሓደ ምሳሕ ናይ ሰብ እዩ። እወ፣ ጽበዩኻ ኣለዉ። እወ። በቲ ካልኣይ ካ ገጸይ ተለሚጸ ኣለኹ። በቲ ሳልሳይ ካ ዘይምኽኣለይ። ዘይምኽኣለይ። ሰለስተ ኮይኑ። ሰለስተ ኮይኑኒ። ሕርቕ እብል፣ እቲ ቅጫ መቸን ቀስ ኢሉ የልዕሎ፣ ተቆራሪሱ ከሎ ኣብታ ማቕሎ መልሶ፣ እሱ ካብቲ ኮይኑ ይስሕቐኒ። ደሓር መጺኡ ኣብታ ካልኣይቲ እንታይ ይገብር? ንዓ ደሓን ክትክእላ ኢኻ፣ ቀላል እያ፣ ገለ ይብለኒ። ሽዑ ኣብ ክንዲ ዓባይ ቅጫ ንኻስስ ኣንእሳ ኢሉኒ። ኣንኢሳያ። ሕጂ ቁሩብ ስለ ዝነኣሰት ብከምኡ ኢኻ በብቁሩብ ትላመዶ እምበር ሓንሳብ ጥር ኢልካ ናብቲ ክትበጽሕ ገለ መለ ገለ ብለኒ። ሕራይ ኢለ ሽዑ ኣብታ ካልኣይቲ ከምዚ ኣቢለ ከምዚ ኣቢለ ጣዕ ኣብል ኣለኹ። ቁሩብ እቲ ሓደ ጫፋ ዕፅፍ ኢሉኒ እምበር መፅያ። ብታሕጓስ ክዘልል ግደፎ፣ ክዘልል ብታሕጓስ ክኢላያ ኢለ። ሕጂ ብከምኡ ብዝኾነ ትሓልፍ፣ ትምህርትና ንውዲ፣ ንምረቕ። መርመራ ኣለዎ ድዩ? እንታይ? እወ፣ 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 ሽዑ መርመራ ነይርዎ። መርመራ ነይሩ ብግቡእ። ትሓልፍ ትተርፍ እኳ ኣይትበሃልን ኢኻ፣ ግን ይእረማልካ፣ እወ። ይእረማልካ፣ ክሳብ ክንደይ ተኸታቲልካ፣ ክሳብ ክንደይ ተረዲእካ፣ በቲ ትህቦ መልሲታት ገምጋም ግበረልካ። ምረቓ ገለ ኣሎ ድዩ ናይ እወ፣ ብግቡእ ኣብኡ ጤል ገለመለ ኣምፂኦም፣ መዕፀዊኡ ጤልካ ተሓሪዱልካ፣ በሊዕካ፣ ጓይላኻ ጌርካ፣ ነንኣህዱኻ ትብርቀፍ። ሽዑ ካብኣ ተበጊስና ንሳሕል ንኸይድ። ንሕና እቶም ብናቕፋ ኣቢልና ዝመፃና ኣጋጣሚ ብእግርና ክሳብ ብሌቓት ብእግርና ንበፅሕ። ሳልሳይ መዓልቲ ብሌቓት ንኣቱ። ኣርባዕተ ሰብ ነይርና። ሕጂ እንታይ ተጀሚሩ ኣሎ? ውድብ ዓብዪ ሰፊሑ ኣሎ። ኣብ ማሚመት ዝበሃል ቦታ ናይ ታዕሊም ቦታ፣ ታዕሊም ቅድም ብሌቓት ነይሩ። ድሓር ማሚመት ገፁ ንየው ታሕቲ ሰፊሑ፣ ማይ ገፊሕ ስለ ዘለዎ እቲ ቦታ። ኣብ ማሚመት ከዓ ቴንዳታት ትሕቲ ኣግራብ እዩ ተተኺሉ። መብራህቲ ከዓ ርኢና ዘይንፈልጥ፣ ምዕባለ ክትርእዩ ተባሂልና ኮይና ንመፅእ ዘለና። ንመጀመርያ ግዜ እዩ ምዕባለ ክንርኢ፣ ሰውራ ማዕቢሉ። ሽዑ መካይን ጸንሓና፣ ትራክተራት ሓደ ክልተ ኣምፂኦም ጸንሓና። መካይን ለዋርያን ካብ ሱዳን መጻ ሓፋሽ ውድባትና ሒዞመን መፁ። መካይን ንርኢ፣ ጀነሬተራት፣ ከተማ ተወሊዑ። ታዕሊም ከ መዓት ሰብ እያ ጸንሓና። ሽዑ ኩላና ንሕጎስ ተመሊስና። ሓንቲ ተርበር ዝዓይነታ መኪና፣ ሓንቲ ብረት ካብ ገሊኦም ብጾትና ብሓገዝ ዝረኸብዋ ብደገ ትመጽእ። እታ ብረት ድሓር ከም ዝፈለጥናዮ ከቱሻ እያ። እዛ ብረት እዚኣ ምስ ቡምባታታ ኣብታ መኪና ትስቀል። ንሕና ኸዓ ምስኣ ንናቕፋ መጀመርያ ግዜ መኪና ክትድይብ እዩ ማለት እዩ። ኣብኣ ንስቀል። ምሳና ሕጂ ብጻይ ሮመዳን፣ መንግስተ ሰማይ የዋርሶ፣ ሎሚ ዘመን ዓሪፉ፣ ብጻይ ሮመዳን፣ መሓመድ ኑር፣ ሙሳ ራብዓ፣ ተመስገን ወዲ በርሄ፣ መንግስተ፣ እዚኦም ሰለስተ እዮም ተሰዊኦም። እዞም ብጾት እዚኦም ተመስገን ኣብዚ ቀረባ። እወ፣ ተመስገን ኣብዚ ቀረባ፣ ሙሳ ራብዓ ኣብዚ ቀረባ፣ ኩሎም። ሕጂ ምስኦም ንብገስ። ሶም ንዛ ብረት ሓዳሻ ሒዞም መፁ። ሽዑ እንታይ ይብሉና እቶም ኣባላት ከቢድ ብረት ኣብታ መኪና ተሰቒሎም ዘለዉ፣ እዚ ብረት እዚ ውሽጢ ኣትዩ ካብቲ ጉድጓድ በንቂሩ እዩ ዘውፀና ይብሉና። ኣብ ናቕፋ ለይቲ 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 ህጁማት እዩ ዝካየድ። ብሉፃት ብፆት ይስውኡ ኣለዉ። እቲ ህጁማት ከዓ ብለይቲ እዩ። ጸላኢ ከዓ ገዛኢ ቦታታት ሒዙ ከመንጭዋ ከዓ ትሕቲ መሬት ስለ ዝሰፈረ ነዚ ከተወፅእ ዘሎ ጋዳ እዩ። ሕጂ ብዙሓት ብፆት ተወጊኦም፣ ብዙሓት ብፆት ተሰዊኦም። ብዝኾነ ንሕና ንመፅእ ምስታ መኪና። እወ። እዚኣን ክገልፀን እየ፣ ክገልፀን እየ ኣብኣ። እወ። ገልፀን እየ። እዚኣ እታ ምስታ ኣብታ ቤት ትምህርቲ ካድር እዚኣ ሽዑ ዝተሳእልናያ ኣብታ ምፍናው። ኣብኣ ኩላና ከይረሳዕናያ ከይንሓልፍ። ሽዑ ኣብታ ቤት ትምህርቲ ካድር ኣብታ መፋነዊ መዓልቲ እዛ ስእሊ እዚኣ ተሳኢልና። ሕጂ ካብ ዜና እየ ኣውፂኣያ። እወ፣ ኣብ ዜና ኩሉ ነገር፣ ኩሉ ዶኩሜንቲ ኣብ ዜና ይኹን ኣብ ምክልኻል ይኹን ብግቡእ ዕቁብን ስኑድን ስለ ዝኾነ፣ ካብኡ እየ ኣውፂኣያ ማለት እዩ። ሕጂ ኣብኣ ኩላና ምስታ ታርበር ተሰቒልና ምስዞም ብፆት እዚኦም ንመፅእ። እቶም ከቢድ ብረት እንታይ ይብሉና? እዚ ብረት እዚ ኣብ ውሽጢ ጉድጓድ ዘለዋ ኣትዩ በንቂሩ እዩ ካውፃና ይብሉና። በቃ ግደፎ ብታሕጓስ ንሕና ነቶም ሓይሊታት መፂና ብረት መፂኡ ኣሎ ግደፉ በቃ በንቂሩ እዩ ካውፃና ናቕፋ ቀልጢፋ ሓራ ክትወፅእ እያ ገለ መለ ኢልና ከዓ ንሕና ኣብ ግዜና ወሬና ነመሓላልፍ ንገብር። ኣህዱታትና ንምደብ ንኸይድ። ኩላ ናቕፋ ተኸቢባ እያ ከምዚ ኢላ። በቃ ጸላኢ እንትርፎ ለይቲ ተንከስ ዝብል ጸላኢ የለን ቀትሪ። ከልቢ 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 ኣኽላባት ነይሩ ምስኦም መሊኡ። እቲ ከልቢ ንባዕሉ ከምቲ ናቶም ልሕቅ ኢሉ ምስኦም እዩ ኣይንቀሳቐስን እዩ ቀትሪ። ፀሓይ ዕርብ ምስ በለት ሽዑ ንሕድሕደን ክዘራረባ እንታይ ገለ መለ ክበሃላ ማይ ክወርዱ ገለ መለ ከምኡታት ኢኻ ሽዑ ትሰምዖም። ኣኽላባት ከዓ ሽዑ ወሕወሕ ይብሉ እምበር ቀትሪ ኩሉ ስቕ እዩ ትብል። ሕጂ ቅድም ኣቢሉ መነባብሮ ናትና ከምዚ ዝገለፅኩልካ ኮይኑ፣ መነባብሮ ናይቲ ፀላኢከ ከመይ ነይሩ? ፀላኢ ከዓ እታ ሓንሳብ ዝመፀት ኮሎንያ ተደምሲሳ ዝተመልሰት፣ ካልኣይ ረዳት እዚ ብናሮ መፂኡ ተደምሲሱ ዝተመልሰ፣ ሳልሳይ ብኣየር ወለድ ዝመፀ ተደምሲሱ ዝተመልሰ፣ ራብዓይ ብኣስመራ ኣቢሉ ቅድም ኣብ ቶከር ተዳቂቑ፣ ኣብዛ ቶከር እዚኣ ዳሓር መሊሹ እቲ ተረፍ መረፍ ናቱ ከረን መፂኡ ተተሓሒዙ ብሓንሳብ ንዓንሰባ 15 መዓልቲ ፅዑቕ ዝኾነ ኩናት ኣብ ዓንሰባ ኣካይዱ ተደምሲሱ ከረኑ ተመሊሱ። ናይ ናሮ ዝከረኒ እቲ ማሞ እንታይ ኢልዎ እቲ ነቶም ናይ ናሮ ዝመርሕ ዝነበረ፣ ቀሪብናኩም ኣለና እሞ እስኹም ከዓ ብውሽጢ ወፂኹም ነቶም ወንበዴታት ህረምዎም ይብሎ። ስማዕ ኢልዎ ማሞ። ተፃሒፋ ኣላ፣ ኣብዞም ናትና ፅሒፎማ ነይሮም። ስማዕ ኢልዎ ማሞ፣ ንስኻ ኣነ ንዓይ ከተድሕን እንዲኻ ትመፅእ ዘለኻ ኢልዎ። ናባይ ክትበፅሕ እንድሕር ዘይከኣልካ ነታ ምሳኻ ዘላ ንዓኻ ፈጢጥካስ ውሰዳ ማለት እዩ። ሕጂ ከምኣ እዩ ዝብሎ። ብዝኾነ እወ፣ እዚ እወ፣ እታ ሒዝካያ ዘለኻ ንዓኻ ይብሎ። ክሳብ ከምኡ እዩ እቲ ሰብኣይ ናይ ብሓቂ ጸላኢ ዳ እዩ እምበር ኣዝዩ ጽኑዕ ወታደር እዩ ነይሩ። እቲ ናይ ኢትዮጵያ ናይ ብሓቂ ጽኑዕ ዝኾነ ወታደር። ኢትዮጵያ ሓወልቲ ትገብር እንተትኸውን ንበዓል ማሞ መገበረትሎም ነይራ ሓወልቲ። ክመፁና እዮም እናበለ ዘተባብዕ ዝነበረ እዩ። ክረድኡና እዮም መንግስትና እናበለ እዩ ዝዛረብ ነበረ። ኣብዚ መፅሓፍ ናይ ናቕፋ ወፂኡ ኣሎ ብዝርዝር ንሱ እቲ መራኸቢታት፣ ንሱ ዝሰዶ ዝነበረ መልእኽታት ኣብዛ መፅሓፍ ናይ ናቕፋ ትብል ኣላ፣ ኣብኣ ብዝርዝር ወፂኡ ኣሎ። ሽዑ እቲ ጃንጥላታት እዩ ጸላኢ ካብ ጃንጥላታት እዩ ዝመፆ ነይሩ። ክራር ንብላ ነርና፣ እታ ነፋሪት ብድሕሪት ሃህ ዝበለት ስለ ዝኾነት፣ ብኣይ ብጃንጥላታት እዩ ዝወርድ። እቲ ዕጥቂ ይኹን ዋላ እቲ ስንቂ ናቶም ይኹን ብኡ እዩ ዝመፆም ነይሩ። ሕጂ ንቀዳደም፣ እወ ምሶም ከምዚ ክልተ ጸላእተ ብሓደ መኣዲ ትብሎም ዝዓይነቱ እዩ። እታ መኣዲ ብን ቀዲሙ ወሰዳ እያ። ሽዑ ዝከርኒ ሓደ ግዜ በዚ ወገን ናይ ምብራቕ ጃንጥላታት ኣውሪዶም፣ እንታይ ይገብር ነይሩ ግን? ሓንሳብ ንፈተነ ኢሉ ናይቲ ንፋስ ሓመድ ይድርቢ ነይሩ ቅድም። ሕጂ ኣነ ኻጣፍ ኣይፈልጥን እየ። እቶም ብጾትና ግን ከዕልሉ ሰምዖም፣ ኣይወ፣ ገለ ባዕሉ ኣታፍላ። ሕጂ ሲ፣ ቅጫ ናይ ጻዕዳ ጣፍ ጨው ግብር ኣቢልካ ክትበልዕ ከለኻ ኣይክጥዕም ይብሉ። ሕጂ እቲ ጣፍ ኣነ ካብኦም ሰምዓ እታ ዛረባ ግን ኣይፈልጦን እየ። ኣነ ዕባይ ሱዳን እየ ከምቲ ዝበልኩኻ። ብዝኾነ ሓደ መዓልቲ ጃንጥላታት ደርብዮ ጸላይ። ተቐዳዲምና ሽዑ እታ ሓንቲ ጃንጥላ ወሲድናያ። ደሓር ፀሓይ ዓሪቡ እዩ ክትቀዳደም እኳ። ሕጂ እታ ክሻ ሓፍ ኣቢለ ኮፍ ኣቢለ ክፍት ተበልኩዋ ከምዚ ሓመድ መፈተኒ ዝበልካዮ። ሓመድ እዩ ኢለ ደፊአያ። ሓደ ብጻይ ድሕረይ መጺኡ ስርጥ በለ። ወይ ቀይሕ ጣፍ ይብል። ቀይሕ ጣፍ፣ ወይ ጣፍ። እዛ ብዕላል ሰምዓ ነበርኩ። ንዓ ልዕላ ብክሹካ ጌርካ ሃልዒልካ። ቀይሕ ስለ ዝኾነ ሓመድ መሲሉ። ኣነ ሓመድ መሲሉ ኣይፈልጦን እየ። ደፊአያ። እሞ ኸዓ ኣብኡ ሕሰቦ ጣፍ። ኣብኡ። እወ፣ ዘይምስላም። ሕጂ ዳርጋ ብዙሕ ኣሎ ዛንታታት ናይዚ ዝብለካ ዘለኹ ናይ ጸላይ ምስኡ ዝነበረ ናይ ምቅድዳም፣ ናይ ምምንጣል ዝነበረ። ሓደ ካብተን ትገርመኒ፣ ሓደ ምሸት ኣውሪዶም ጃንጥላታት። ጠየይቲ ኣለወን፣ እዘን መወዳእታ ዝወርዳ ዘለወን ረኣይዋን ኢሎም። ሕጂ በዓል ዓሊ ሰይድ እዮም ነይሮም እቶም ኣካየድቲ ናይቲ ኩናት ዝነበሩ ብወገን ናትና። ሓላይ ትበሃል ቦታ ነይራ፣ ኣብኣ እዮም ተባይ ኣብኣ እቲ መዓስከሮም። ሕጂ ምሸት ከንሃጅም ከለና እዘን ጠየይት ዘለወን ጥጥንቆላን ኢሎም ንሕድሕድ ነቶም ብጾትና ይሕብርዎም። እቶም ብጾትና ሕጂ እዘን ጠየይት ዘለወን ንድሕሪኦም ገዲፎመን ኣብቲ ኣፍ ደገ ናይ ገዛ ናይቶም ጦር ሰራዊት ዘሎ ንዑ ክወስዱ ኢሎም ኣብቲ ኣፍ ደገ ጸላኢ ይስውኡን ይውግኡ ኣለዉ። ገሊኦም ከኣ መሊቖም በታ ሩባ ሩባ ኣቢሎም ብድሕሪት ተጠውዮም ነተን ብጾትና ዝገደፍወን። ሕጂ እቲ ብጻይና እንታይ ይርኢ ኣሎ? እቲ ጃንጥላ ጻዕዳ ጨርቂ እዩ ዘለዎ፣ ሒዙ እዩ ዝወርድ። ኣብቲ ሓዲግ ሰማይ ነታ ጻዕዳ ጨርቂ ይርኢ ኣሎ። ሕሉ ኣለኹ እዩ ዝብል ዘሎ እሱ። ሕጂ ብድሕሪት ጸላኢ ተጠውዩ ክወስዶ እዩ ይብል የለን። ጠጠው እየን ብምሉእ እቲ ጠያይት እቲ ቦምባ ሒዘኖ ንማዓስከር ኣትየን። ሒዞም ንማዓስከር ኣትዉ እቶም ጦር። ሽዑ ብራድዮ ወፀላይ ሽዑ ብራድዮ ንማሞ ክሕብሩ ከለዉ እሶም እቲ ጉስማጥን ስቃጥላ ወሲዶም እዮም እቲ ጠያይትን ቡምባ ወሲድና የለ ክብሉ ይሰምዕዎም እቶም በዓል ዓሊ ሰይድ ይጠልፍዎም። ሽዑ ኣታ እንታይ ጌርኩም ከም ዝብሉ ኣለዉ ገለ መለ ገለ ተባሂሉ እንተረኣኻሲ ጨርቂ ጥርሑ ተጃንጠላ ጥራይ ተተወርድ። ከምኡታት ዓይነት ምሽኸኻዕ ነይርዎ እዩ። ብዝኾነ ግን ዝበዝሕ ኣብ መወዳእቱ እንታይ ነይሮም ኣብ መወዳእቱ እንታይ ክብሉ ጀሚሮም ባዕሎም እዚ ሲሳይ ዝበልኩኻ ዝበሎ ስምዑ ኢልዎም። ድሕሪ ሕጂ ጃንጥላ ዝበሃል ከይትሰዱልና፣ ምኽንያቱ ሓደ ወንበደ ዝወስዶ በዝሕ ኣሎ፣ ካልኣይ ካይ ደየድልየና ሞት ንኸፍል ኣለና ኢልዎም። ካልእ ፍታሕ ግበሩ እዩ ድብል ነይሩ እሱ ከም ምፁና ጥራይ ወይ ሰብ ደርቡን እወ ወንበደ ጥቀመሉ ኣሎ እንተደየምፅኹም ሓይሽ ንዑ ከነመፅእ ሰብ ንኸፍል እንተ ደየምፃናዮ ኸዓ ዝበዝሐ ኸዓ ወንበደ ይጥቀመሉ ኣሎ። ባዕሎም ክሳብ ከምዚ እዮም ዝብሉ ነይሮም። ስለዚ እሶም እውን ኣብ ውሽጢ እታ ዳርጋ 2 ዓመት ገፁ እዩ ካብ 75 ክሳብ 77 ሓራ ዝወፀትላ ናቕፋ ከቢድ ዝኾነ ሕሰም እዮም እሶም እውን ኣሕሊፎም። ንሕና ንሓይሽ ብድላይና ንንቀሳቐስ ብድላይና ንላዕልን ታሕትን ንብል፣ እሶም ግን ኣብቲ ጉድጓድ ጥራይ ቀልቀሎም ኣብኡ ሽንቶም ኣብኡ ለይቲ ጥራዮም ዝደፍኡ ወፂኦም። እዚኣ ክንሪኣ ሕምኑር መዓስ እዋን እዩ ኣብ ከመይ ኩነታት ነይሩ እዚኣ ስእሊ እዚኣ? እዚኣ ሕጂ ደሓን ኣብቲ ምዝዛም እንድየ ዘለኹ እቲ ደሓር ካልእ ግዜ ክምለሶ እየ። እዚኣ እዞም ብፆት እዚኦም ኩሎም ምሳይ ካድር ዝተምሃሩ እዮም። ካብቶም ዝተምሃሩ እወ። ደስ ወላ ኩልኹም? እዚኦም ኩሎም ምሳይ ተማሂሮም ኩሎና ኣይኮነን ግን ምሳይ እወ ካብቶም ዝተምሃርና 1986 ቦሌራ ዝተበሃል መፅሓፍ ሓደ ጥልያን ዝፀሓፋ ብፆትና ዝተርጎምዋ ብፃይ ጀነራል ስብሓት ኤፍሬም ናይ ክፍሊ ህዝቢ ሓላፊ ስለ ዝነበረ ክምህረና ኢሉ ኣኪቡና። ሽዑ ምስ ተኣከብና ኣጋጣሚ እዚኦም ኩሎም ኣብ ውሽጢ ክፍሊ ህዝቢ ተመዲቦም ፀኒሖም እዞም ብፆት ኩሎም። ሸዓ ኩሎም ስለ ንፋላጥ ተኣኻኺብና ንመዘከርታ ኢልና ኣብ ዓራርብ ዝበሃል ቦታ እዚኣ ተሳኢልና ማለት እዩ። ኩሎም እዚኦም ሕጂ ኩሎም ኣለዉ ብሂወቶም ማለት እዩ። እቶም ገሊኦም ገሊኦም ከዓ ተሸሪፋ ኣበይ ከም ዘላ ይፈልጥ እየ። ፀሃይነሽ ኣላ፣ እዚ ረዘነ ኣደናይ ኣሎ፣ እዚኣ ኣዘርዋይስ ትበሃል ኣላ ወይ ናበይ ከም ዘላ ግን ኣይፈልጥን እየ። ወልደ ኣሎ ኣብዚ ወፃኢ ጉዳይ፣ መሓሪ ተኸስተ ቆንስል ናይ መን ኢኻ ትብሎ እዛ ክፍለ ሃገር ባይና ክፍለ ሃገር እባ ክፍለ ዓለም ትቁፀር መሓሪ ተኸስተ ኣብ ኣውስትራልያ ኣሎ። ረዘነ ኣብዚ ሰሜናዊ ቀይሕ ባሕሪ ዳይሬክተር ጀነራል ኣሎ። ዓብዱ እድሪስ ኣብዚ ህግደፍ ኣሎ። ዳዊት ኣብዚ ኮፍ ኢሉ ኣሎ። እዞም ብፆት እዚኦም ኩሎም ኣብ ሓንቲ ዙርያ ዝተምሃርና ድሕሪ 7 8 ዓመት ድዩ ገለ ተራኺብና። ሽዑ ንመዘከርታ እዚኣ ናይታ ዙርያና ኢልና ዝተኣሳኣልና መኪና ናትና ናይቲ ክፍሊ ህዝቢ እያ። እወ ኣብኡ ነይራ። ብዝኾነ ናቕፋ መዛዘሚት ከትኮነኒ ቦታ ዓራርብ እያ። እዚኣ ኣብ ዓራርብ እያ። መዛዘሚት ናይታ ድብላ ዝፀናሕኮ ከትኮነኒ እታ ብረት እያ። እታ ብረት ብፆትና ሒዞማ ዝመፁ እታ ብረት ክፍትንዋ ኢሎም ኩልኹም ኣብ ውሽጢ ማእኸል ናቕፋ ተኸታተሉ ተባሂልና። ሰዓት 4 ናይ ምሸት እዩ ዳርጋ ተተኺላ ብረት ኒው ኣብቲ እምባልቆ ተኺሎማ። ኩላ ሰብ ከሻፋ ገይራ ቅድም ናብ ደማሙ እያ ክትወድቕ ንዑ ክትበናቕሮ ኢና ንብል ንሕና። ስድድ ተበሉ ቀዳመይቲ ቡምባ ከይዳ ከይዳ ናሮ ናሮ ወሪዳ ሓደ 30 ድዩ 40 ኪሎ ሜትር ገፃ ድዩ 20 ኪሎ ሜትር ድዩ ገለ ክኸውን ይኽእል እዩ። 20 ኪሎ ሜትር እዩ ዝኸውን ናሮ ወሪዳ። ኣዎ ንፈተነ እሶም ነቲ መዓስከር ኢሎም እዮም ሰዲዶማ። ንሳ ናሮ ዝነበሩ ክፍሊ ህዝቢ ብቴሌፎን ሓቢሮም ሰማይ እንተረኣዩ ነፋሪት የላን። እዚ ዝወደቐ ምንቅጥቃጥ መሬት ድዩ እንታይ ኢሎም ከይዶም ርእዮሙ ቡምባ ግን ረኺቦም። ከምዚ ዳ መሰለ ቡምባ ኢሎም ራድዮታት ተተናገርካስ እዚኣ ካብ ናቕፋ ዝተሰደት ቡምባ ንማሙስ ሓስበት ናብረ ወሪዳ ዓይነቱ። ዳሓር ፈሊጦም እቲ ብረት መነፀር ኣለዎ ኢሎም ናይ ብዲግሪ ዝሰዶ ኣይፀንሐን ኣብኡ ምስኡ ይመፅ ብኡ እዩ እቲ ምኽንያት። ዳሓር ግን ረኺቦም እቲ ከምኡ ዳመሰለ መሳርሒ ብየን ተረኺቡ ኣይፈልጥን እየ፣ ግን ኣብዚ ኣስመራ ንኤርፖርት መደብደቢ ካብ ከባቢ ሳላ ዳዕሮ ድሓር ተጠቒምናሉ 77 ዝከረኒ እቲ ብረት ድሕሪኡ ብዙሕ ሰሪሑ ማለት እዩ። ስለዚ በዚኣ ራብዓይ ኣብዚ ክንዛዝም ኢና፣ ኣብ ሓምሻይ ኢና ክንራኸብ። ስለዚ ኣብ ሓምሻይ ብሰላም የራኽበና። ዕድመን ጥዕናን ንምነየልካ። ኣሜን ኣሜን። ንኩላትና ዋላ ንተዓዘብትና። ኣራይ። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ኣብ ሓምሻይ ክፋል የራኽበና። ሰላም።